ሊኣኑ ንሕና ረቢ እዩ ኸሊቕና፣ ኣላህ ስብሓነሁ ወተዓላ እዩ ኸሊቕና። በቲ ትእዛዝ ዝኣዘዘና ብኡ ጌርና ክንምራሕ ኣለና። እቲ ካልእ ዝኸፈተልና ኸ እቲ ድማ ነብሎ ኢልካ። وترك أشياء رحمة بكم رحمة بكم غير نسيان. غير نسيان، نعم. ያኒ ኣሎ ረብል ዓለሚን ዝገደፎ ረሲዕዎ ኣይኮነን፣ ወራሕማ ንዓና እዩ ገዲፍዎ። ስለዚ ንሕና እሱ እንታይ እዩ እዚ ከምዚ ኢልካ ክትዳቐቕ የብልካን፣ ወላ ሓንቲ የብሉን፣ ሽግር የብልካ። እወ ንምንታይ እስኻ ኣነ ከምዚ እየ ትብል? እወ ኣነ ከምዚ እየ፣ ላኪን ኣስላማይ እየ። እዚኦም ኣሕዋተይ እዮም፣ እዚኦም ኣሕዋተይ እዮም። ወላ ሓንቲ ሽግር የለን። ስለዚ ንሕና ዳኢመን እንታይ ኢና ንብል? ዳኢመን ዝኾነ ነገር ንወዲ ሰብ ከማዕብሎ ዝኽእል ናይ ንቕሓት ወዲ ሰብ ክኸውን ከሎ እቲ ሸሪዓ ከማን ይድግፎ እዩ። ርኢኻ ኣለኻ? ኣማ እንድሕር ንድሕሪት ክመልሰና ኮይኑ ኣርዘል ክገብረና ተኾይኑ እዚ ላ ንሕና ያኒ ኣይተሓዙለይ ደኣ እምበረይ ኣብዚ ናይ ቴሌቪዝን ናይ ኤርትራ ሕጂ ኣዕሩኽትና ነይሮም ኣብ ስዑድያ፣ እንታይ እዛ ቴሌቪዝን ናትኩም ኩሉ ማ ከቢድናያ ኣብ ሳዕስዒት ጥራሕ ለይትን መዓልትን ዲኹም ትስዕስዑ ትደርፉ ብሉኻ። ላ ላ طيب ናይ ካልእ ፕሮግራም የለን ድዩ? ካልእ በርናምጅ የለን? እወ ሓንሳ ሓንሳ ኣለዎ፣ ላኪን ዝበዝሕ ሲ ከምኡ ክኸውን ከሎ ንዓና ኣይክምልከተናን እዩ። ኣብዚ ከምዚ ላ።